መንግስቲ ሽወደን ሓደስቲ ቀይድታት ንኮቪድ ብዝምልከት ኣብ ድሮ ልደት ኣውፂኡ ከም ዘሎ መንግስቲ ሓቢሩ ኣሎ። ኣብ መላእ ዓለም ብሰንኪ ለበዳ ኦሚክሮን ገለ በዓላት ክስረዙ ዓለም ለኻዊ ውድብ ጥዕና ሓቲቱ ከም ዘሎ ካብ ጀኔቭ ዝተረኽበ ዜና ኣረጋጊጹ። ጥዕና ሃበለይ ዝኸበርኩም ተኸታተልቲ መደብና፣ እዚ ካብ ስቶክሆልም ዝመደበሩ ማዕከን ዜና ሃርሞኒ ንሎሚ 22 ታሕሳስ 2021 ዝተዳለወ መሰናድኦ ዜና ቀንዲ ርእስታት ብምቕዳም ከቕርበልኩም እየ። ምስ ኩሎም ኣብ ስቱድዮ ዘለዉ መሳርሕተይ ምሳና ክትጸንሑ ዝዕድመኩም መሓሪ ብርሃም እየ። ነዞም ዝሰማዕኹሞም ኣርእስትን ካልኦትን ዘጠቓለለ ዝርዝር ዜና ክመርሓኩም እየ። ሰናይ ምክትታል። መንግስቲ ሽወደን ካብ ጽባሕ ጀሚሩ ዕለት 23 ታሕሳስ ካብ ገዛ ምስራሕ ዝርከቦም ሓደስቲ ቀይድታት ኮቪድ ከተኣታቱ መደብ ሒዙ ከም ዘሎ ገሊጹ ክብል ኣገልግሎት ዜና ተተ ሓቢሩ። ብሰንኪ ሓድሽ ለበዳ ቫይረስ ኦሚክሮን ዘስዓቦ ቅልጡፍ ምስፍሕፋሕ ለበዳ ኮቪድ ብዝሒ ናይቶም ዝልከፉ ዘለዉ ሰባት ይውስኽ ብምህላዉ ኣብ ልዕሊ ትካላት ኣገልግሎት ጥዕና ጸቕጢ እናወሰኸ ስለ ዝኸደን ክትብል ቀዳመይቲ ሚኒስተር ሽወደን ወይዘሮ ማግዳሌና ኣንደርሾን ገሊጻ ኣላ። ኩሎም ሽወደናውያን ኣንጻር እዚ ናይ ለበዳ ክውንነት ናይ ሓባር ሓላፍነት ክወስዱ ምስቲ ኩነታት ክለማመድዎን እታ ቀዳመይቲ ሚኒስተር ከም ዝጸውዐት እውን እቲ ዝተረኽበ ዜና ኣመልኪቱ። ድሕሪ በዓላት ልደትን ሓድሽ ዓመትን ሰባት ካብ ገዛ ኮይኖም ክሰርሑ ክጅምሩን በቲ ካልእ ወገን ድማ ምስቶም ኣብ ገዛ ኮይኖም ክሰርሑ ዘይክእሉ ሰባት ምጽቕቓጥ ከጉድሉን ዝኽእሉ እዮም ብምባል መግለጺ ሂባ ኣላ። ብተወሳኺ ድማ ኣብ ጽምብላት ሰባት ናይ 1 ሜትሮ ርሕቀት ብምሕላው ኮፍ ክብሉ ከም ዝግባእ መንግስቲ ኣዘኻኺሩ። ኣብ ለይታዊ ትልሂትን ኣብ ውሽጢ ገዛ ዝግበሩ ዝተፈላለዩ ጽምብላትን ምትእኽኻባትን ድማ ክቋረጹ ምዃኖም መንግስቲ ብተወሳኺ ዝገለጸ ኮይኑ፣ ካብ 20 ክሳብ 500 ሰባት ዝርከብዎም ህዝባውያን ምትእኽኻባት ኮፍ ኢልካ ዝካየዱ ጥራይ ኮይኖም፣ ኣብ መንጎ ሰድያታት ናይ 1 ሜትሮ ርሕቀት ዝሓለወ ክኸውን መንግስቲ ኣተሓሳሲቡ ኣሎ። ልዕሊ 500 ሰባት ዝርከብሉ ምትእኽኻባት ናይ ክታበት ምስክር ወረቐት ምርኣይ ግዴታ ከም ዝኸውን እውን እታ ቀዳመይቲ ሚኒስተር ኣብ ዘውፅኣቶ ሓበሬታ ኣረጋጊጻ። ኣብ መላእ ዓለም ብፍጥነት ንዝላባዕ ዘሎ ለበዳ ኦሚክሮን ምኽንያት ብምግባር ሰባት ናይ በዓል መደባቶም ክስርዙ ከም ዝግባእ ውድብ ጥዕና ዓለም ማለት WHO ኣተሓሳሲቡ። ካብ ህይወትካ ዝጠፍእ ባዕልኻ በዓላትካ ክትስርዝ ይሓይሽ ዝበለ ዳይሬክተር እቲ ውድብ ዶክተር ቴድሮስ ኣድሓኖም ገብረየሱስ፣ ሕጂ ባህ ዘብለና ዘይብለና እውን እንተኾነ ንህይወትና ንምዕቃብ በዓላትና ክንስርዝ ከድልየና እዩ ክብል ኣተሓሳሲቡ ኣሎ። ኣብዚ ሕጂ እዋን ኣብ ኣሜሪካ ዓብላሊ ቫይረስ ኮሮና ኦሚክሮን ምዃኑ ኣብ ዝግለጸሉ ዘሎ ከም ዝኾነን ዘተሓሳሰበ እቲ ዳይሬክተር፣ ኣብዚ ሕጂ እዋን ካብቲ ኣቐድም ኣቢሉ ዝነበረ ደልታ ዝተባህለ ቫይረስ እዚ ሕጂ ዘሎ ኦሚክሮን ዝለዓለ ናይ ምልባዕ ሓይሊ ከም ዘለዎ እውን ሓቢሩ ኣሎ። ኣብ ዓለምና ንፈረንሳን ጀርመንን ሓዊስካ ብርክት ዝበላ ሃገራት ንምልባዕ እዚ ሕማም ንምዕጋት ትርር ዝበለ ናይ ጉዕዞ መምርሕታት ኣተኣታትየን ከም ዘለዋን፣ ብዘይካ እዚኣተን ሆላንድ ናይ ኣብ ንበዓል ልደት ምኽንያት ብምግባር ኣብ መላእ ሃገር ዕፅዋ ኣዚዛ ከም ዘላ እውን ሓቢሩ። እዚ እናኾነ ፕረሲደንት ጆ ባይደን ዕፅዋ ከተኣታቱ መደብ ከም ዘይብሉ ዋይት ሃውስ ትማሊ ኣብ ዘውፅኦ ጋዜጣዊ መግለጺ ዘመልከተ ኮይኑ፣ ላዕለዋይ ክኢላ ሕማማት ለበዳ እታ ሃገር ዶክተር ኣንቶኒ ፎሲ ኣቐድም ኣቢሉ ኣብ ዝሃቦ መጠንቀቕታ ኸኣ፣ እዚ ሓድሽ ዙርያ ለበዳ ንዝተኸተቡ እውን ከይተረፈ ከጥቅዕ ከም ዝኽእል ገሊጹ ምንባሩ ዝዝከር እዩ። ዜጋታት ኣሜሪካ ናብ ስፔን፣ ፊንላንድ፣ ጫድን ሊባኖስን ሓዊስካ ናብ ሸሞንተ ካልኦት ሃገራት ከይጓዓዙ ማእከል ምቁጽጻርን ምክልኻልን ለበዳታት እታ ሃገር፣ ከምኡ እውን ክፍሊ ጉዳያት ወጻኢ እታ ሃገር ብሓባር ኣብ ዘውፅእዎ መተሓሳሰቢ ኣጠንቂቖም ከም ዘለዉ እውን እቲ ዝረኸብናዮ ጸብጻብ የረጋግጽ። ኣብ ቀርኒ ኣፍሪቃ ዘሎ ክብልጥቕ ዝብል ዘሎ ቅልውላው እንዳሳዕረረ ኣብ ዝኸደሉ ዘሎ እዋን፣ ሓይልታት ትግራይ ካብ ትግራይ ወጻኢ ተቖጻጺሮሞ ዝጸንሑ ከባብታት ይስሕቡ ከም ዘለዉ ኣገልግሎት ዜና ሮይተርስ ካብ ከተማ ናይሮቢ ኣብ ዘመሓላለፎ ዜና ኣመልኪቱ። ላዕለዋይ ኣዛዚ ህወሓት ዝኾነ ወይ ከዓ ፕረሲደንት ናይቲ ክልል መንግስቲ ዶክተር ደብረጽዮን ገብረ ሚካኤል ናብ ውድብ ሕቡራት ሃገራት ኣብ ዝለኣኸሉ ደብዳቤ ምስሓብ ሰራዊት ካብ ካልኦት ኣምሓራን ዓፈርን ከም ሰናይ ተበግሶ ንዝርርብ ሰላም ክረአ እምነት ከም ዘለዎ ገሊጹ። ኣብ ክልል ትግራይ ጀሚሩ ክሳብ ከባቢ ኣዲስ ኣበባ ዝበጽሐ ኲናት ሓድሕድ ኢትዮጵያ ሰራዊት ፈደራልን ሓይልታት ትግራይን በብወገኖም ካብ ዝቆጻጸርዎ ከባብታት ክደፍኡን ክድፍኡን ጸኒሖም እዮም ዝበለ እቲ መግለጺ፣ ህወሓት ኣብቲ ብዕለት 20 ታሕሳስ ናብ ውድብ ሕቡራት ሃገራት ዝለኣኾ ደብዳቤ ከባብታት ትግራይ ናብ ነፈርቲ ነጻ ዞባ ወይ ከዓ ኖ ፍላይ ዞን ክኸውን ኣብ ልዕሊ መንግስታት ኢትዮጵያን ኤርትራን ካልኦት ብወተሃደራዊ መንገዲ ኣብቲ ግጭት ኢዶም ዘእተዉ ሓይልታት ከዓ ናይ ኣጽዋር ማዕቀብ ክግበር፣ ናይ ወጻኢ ሓይልታት ካብ ትግራይ ክወጹ ከም ዘለዎም ወይ ከዓ ካብቲ ግጭት ክወጹ ከም ዘለዎም እቲ ብዶክተር ደብረጽዮን ዝተጻሕፈ ደብዳቤ ጸዊዑ ኣሎ። ምስሓብ ሓይልታት ትግራይ ካብ ክልላት ኣምሓራን ዓፈርን ነቲ ረድኤት ናብ ህዝቢ ትግራይ ከይሓልፍ ከም ምኽንያት ኮይኑ ክቐርብ ዝጸንሐ ቅድመ ኩነት ስለ ዝኣሊ፣ ረድኤት ብእዋኑ ናብ ግዳያት ክባጻሕ ንሓትት ክብል ፕረሲደንት ትግራይ ብተወሳኺ ጸዊዑ ኣሎ። ምስዚ ብዝተኣሳሰር ዜና፣ ሓደ ካብ ላዕለዎት ሓለፍቲ ምክልኻል ሓይልታት ትግራይ ጀነራል ጻድቃን ገብረትንሳኤ ዓቕሚ ሰብን ወታደራዊ ረብሓታትን ሓይልታት ትግራይ ንምዕቃብን ጥራይ ዘይኮነስ፣ ዲፕሎማስያውን ዓለም ለኻውን ኩነታት እውን ኣብ ግምት ዘእተወ ፖለቲካዊ ውሳነ ዝድረኾ ወታደራዊ ምስሓብ ከም ዘካየዱ ሓቢሩ። ልዕሊ ኩሉ ከኣ ሓይልታትና ኣብ ካልኦት ክልላት ምህላውና ንሰላማዊ ፍታሕን ንፖለቲካዊ ፍታሕን ዕንቅፋት ንዘይምዃን ከም ዝኾነ ሎሚ ንግሆ ንቢቢሲ ዝሃቦ ሓበሬታ ኣመልኪቱ ኣሎ። እዚ ከምዚ ኢሉ እንከሎ፣ መንግስቲ ኢትዮጵያ ኣብ ትግራይ ንህወሓት ወይ ከዓ መንግስቲ ትግራይ ንምጥቃዕ ሰፊሕ ወታደራዊ ወፍሪ ናይ ምግባር ትልሚ ከም ዘይብሉ ምክትል ሚኒስተር ጉዳያት ወጻኢ ኢትዮጵያ ኣምባሳደር ሬድዋን ሑሴን ንዲፕሎማሰኛታት ሓቢሩ ኣሎ። ኣምባሳደር ሬድዋን ሑሴን እዚ ዝበለ ኣብ ኣዲስ ኣበባ ንዝመደበሮም ናይ ወጻኢ ሃገራት ኣምባሳደራት ኣብ እዋናዊ ኩነታት ኣመልኪቱ መብርሂ ዝሃበሉ እዋን ከም ዝኾነን፣ ሓይልታት ትግራይ ሒዞምዎ ካብ ዝነበሩ ከባብታት ዝለቐቑሉ ስለ ዝተሳዕሩ እዮም ድማ ኢሉ ኣሎ። መራሒ ክልል ትግራይ ዶክተር ደብረጽዮን ገብረ ሚካኤል ግን ናብ ዋና ጸሓፊ ውድብ ሕቡራት ሃገራት ኣብ ዝተላእኸ ደብዳቤ፣ ሓይልታት ትግራይ ካብ ኩሉ ከባብታት ክልላት ኣምሓራን ዓፈርን ከም ዝሰሓቡን ብወለንታን ፖለቲካዊ ውሳነን መንግስቲ ትግራይ ከም ዝነበረን፣ እዚ ኸኣ ኲናት ሰላማዊ ፍታሕ ንኽረክብ ዝዓለመ ምዃኑ ኣብ ደብዳቤኡ ገሊጹ ምንባሩ ይንገር። ሓይልታት ትግራይ ኣብ ኣዲስ ኣበባ ዝገብርዎ ዝነበሩ ጎስጓስ ገስጋስ ምስ ተዓግተ፣ ናብቲ ደጀኖም ዝኾነ ክልል ትግራይ ክስሕቡ ከም ዝጸንሑን፣ ብተወሳኺ መንግስቲ ሓድነት እታ ሃገር ንምኽባር ንትግራይ ሓዊሱ ኣብ ኩሉ ከባብታት ሰራዊት ፌደራል ናይ ምውፋር መሰሉ ከም ዘኽብር ገሊጹ ኣሎ። ኣምባሳደር ሬድዋን ኣብ መግለጺኡ፣ ነቲ ኣብ ዝሓለፈ ሰሙን ብውድብ ሕቡራት ሃገራት ኣብ ኢትዮጵያ ዝተፈጸሙ ግህሰት ሰብኣዊ መሰላት ዝምርምር ኮሚሽን ንምጥያሱ ከም ዝነቐፈ ክሕበር እንከሎ፣ ይኹን እምበር ማሕበረሰብ ዓለምን ውድብ ሕቡራት ሃገራትን ኣብ ኢትዮጵያ፣ ኣብ ክልል ትግራይ ይኹን ኣብ ካልኦት ቦታታት ዝተኻየዱ ግህሰት ሰብኣዊ መሰላትን ከምኡ እውን ወተሃደራዊ ገበናትን ብነጻን ዘይሻራውን ኣካል ክጽናዕ ምሉእ ድምጺ ረኺቡ ኣብ ስራሕ ጀሚሩ ከም ዘሎ ከም ዝሓበረ ጸብጻባት ውድብ ሕቡራት ሃገራት የረጋግጹ። ኣብ ልዕሊ ደቂ ኣንስትዮ ጸቕጢ ምስ ዝግበር፣ ጓል ኣንስተይቲ ጥራይ ዘይኮነስ ወዲ ተባዕታይ እውን ይጉዳእ እዩ። ኣብ ልዕሊ ድኡ ድማ ሕብረተሰብ ድኻ ከም ዝኸውንን፣ እዚ ድማ ንዘይተረጋገአት ሃገር ኣብ ምፍጣር ክብል ዘ ኢኮኖሚ ዝተባህለ መጽሔት ኣብዚ ዓመት እዚ መወዳእታ ዘስፈሮ ጽሑፍ ገሊጹ። ኣብ ልዕሊ 176 ሃገራት ብዝተገብረ መጽናዕቲ መሰረት፣ እተን ብባህሊ ሃይማኖት ናይ ወዲ ተባዕታይ ልዕልና ብዝኽተሎ ኣብ ልዕሊ ደቂ ኣንስትዮ ጸቕጢ ዝረኣየለን ሃገራት እተን ዝደኸያን ዘይተረጋግኣን ሃገራት ኮይነን ተረኺበን ከም ዘለዋ ዘ ኢኮኖሚስት ኣብ ጸብጻቡ ኣረጋጊጹ። ኣብተን ሃገራት ብተወሳኺ ደቂ ኣንስትዮ ኣብ ንኡስ ዕድሜአን ከም ዝምርዓዋን ሰብኣይ ካብ ሓንቲ ንላዕሊ ጓል ኣንስተይቲ ከም ዝምርዓው ዘፍቅዱ፣ ኣብ ውሉዳት ደቂ ተባዕትዮ ካብ ደቂ ኣንስትዮ ዘቐድሙ፣ ደቂ ኣንስትዮን ከም ኣቕሓ ብገዝሚ ዝለዋወጡን፣ ደቂ ኣንስትዮ ካብ ብሄር ወይ ሃይማኖት ወጻኢ እንተተመርዔን ክቐተላ ከም ዝኽእላ ንዝገብሩ ዝተፈላለዩ ድሑር ባህልታት ዘተኣታተዉ ሕብረተሰብ ገና ኣብ ድኽነትን ድሕረትን ከም ዝርከቡ ዘ ኢኮኖሚስት ብኣሃዝን ጸብጻባት ናይ ዝተፈላለያ ሃገራትን ምርኩስ ብምግባር ኣብ ዝዘርግሖ ሓበሬታ ኣረጋጊጹ። ኣብ ሙዚቃ ኣፍቀርቲ ዓቢ ተራ ዘለዎ ሩምባ እናተባህለ ዝጽዋዕ ሳዕስዒት ኮንጎ ኣብ መዝገብ ዩኔስኮ ቀዋሚ ሓድጊ ኮይኑ ተመዝጊቡ ከም ዘሎ ተፈሊጡ። እዚ ብጥንታውነቱን ህቡብነቱን ዝተፈልጠ ሙዚቃ ሳዕስዒትን ኣጣሚሩ ዝሓዘ ሩምባ ኣብ መዝገብ ዩኔስኮ ክሰፍር ክልቲኦም ኮንጎታት እዮም ዝጉስጉሱ ነይሮም ተባሂሉ። ዴሞክራቲክ ሪፑብሊክ ኮንጎን ብራዛቪልን ክልቲኦም ኮንጎታት ኣብ ሓደ እዋን ንጥንታዊ ባህላውን ዝኾነ ኮንጎ ዝውክል ሳዕስዒት እዩ ብምባል ክማጎትሉ ከም ዝጸንሑ ተሓቢሩ ኣሎ። ክልቲኦም ሃገራት ብዘቕረብዎ ሓበሬታ መሰረት ከኣ ሩምባ ምንጩን መበገሲኡን ካብዛ ጥንታዊት ኮንጎ እዩ ዝበለ ኮይኑ፣ ሩምባ ዝብል ስርወ ቃል ድማ ናይ ቋንቋ ኪኪ ኮንጎ ቃል ኮይኑ ትርጉሙ ድማ ሕምብርቲ ማለት እዩ። ናይ ኮንጎ ሩምባ እውን ልክዕ ከም ናይ ጃማይካ ሬጌ ሙዚቃን ሃውከር ዝተባህለ ምግቢ ሲንጋፖርን ኣብ ዩኔስኮ ቀዋሚ ዘይድህሰስ ባህላዊ ሓድጊ ወዲ ሰብ ኮይኑ ኣብ መዝገብ ብጥንታውነት ሰፊሩ ከም ዘሎ ክፍለጥ ተኻኢሉ ኣሎ። ባህላውን ሳይንሳውን ኣካል ውድብ ሕቡራት ሃገራት ዝኾነ ዩኔስኮ እዚ ናይ ባህሊ ደረጃታት ምውሃብ ኣብ ውሽጢ እቲ ኣብ ምስፍሕፋሕ ዝርከብ ልዑላውነት ወይ ከዓ ግሎባላይዜሽን ብዙሕነት ባህሊ ክንሕሉ ዝሕግዝ እዩ ብምባል ንሩምባ ኣብ ዝመዝገበሉ እዋን ዘውፅኦ መግለጺ ኣመልኪቱ። ትከታተልዎ ዘለኹም ሃርሞኒ ሜድያ እዩ። ድሕሪ እዚ ሓፂር ጸብጻብ ኩነታት ኣየር እዚ ሰሙን ናብ ሓፀርቲ ዜናታት ከሰጋግረኩም እየ። ምሳና ጽንሑ። ኣብ ወርሒ ሓምለ ናይዚ ዓመት እዚ ሰራዊት ማይናማር ኣብታ ሃገር ጃምላዊ መቕተልትን ሲቪላውያን ብምክያድ ብውሕዱ 40 ሰባት ከም ዝረሸነ ቢቢሲ ዘካየዶ ምርመራ ኣቃሊዑ ኣሎ ክብል ካብ በርማ ዝወፁ ሓበሬታ ኣረጋጊጹ። ሰራዊት እታ ሃገር ዓድታት ብምኽባብ ንሰብኡት ጥራይ ፈልዮም ከም ዝቐተሉን ብህይወቶም ዝወፁ ከኣ ናይ ዓይኒ መሰኻኽር ገሊጾም ክብል እዞም ዝተቐትሉ ፈለማ ዘስካሕክሕ ምስቓይ ከም ዝተኻየደሎም ድሕሪ ምርሻን ድማ ከም ዘይቀበርዎምን ክፍለጥ ተኻኢሉ ኣሎ። እዚ መርሸንቲ ኣብ ወርሒ ሓምለ ናይ ዝሒዝናዮ ዘለና ዓመት ኣብቲ ምንጪ ተቃወምቲ መንግስቲ እያ ዝተባህለት ኣብ ማእከላይ ማይናማር እትርከብ ኣውራጃ ሳጋዩንግ ገጠር ካኒ እዩ ተፈጺሙ ተባሂሉ ኣሎ። ቢቢሲ ካብ መሰኻኽር ዓይኒ ናይ ደረቕ ስእልን ቪድዮን ሓበሬታ ሰኒዩ ብዘቕረቦ ምርመራ ፕሮግራም ኣብ ዩን ሰብኡትን ኣእዳዎም ብገመድ ድሕሪ ምእሳሮም ከም ዝተጨፍጨፉ እቲ ናይ ዜና ቢቢሲ ሓበሬታ ኣረጋጊጹ ኣሎ። ኣብ ሃገረ ሃይቲ ተጨውዮም ኣብ ማሕዩር ዝጸንሑ 12 ሚስዮናውያን ካብቲ ተጨውዮምሉ ዝነበሩ ቦታ ምምላጦም ኣብ ኣሜሪካ ዝመደበራ ሓንቲ ቤተ ክርስቲያን ኣፍሊጣ ኣላ። እዞም ሚስዮናውያን ብለይቲ ኣንፈት ከዋኽብቲ እናሰዓቡ በረኻን ጣሻን እናጠሓሱ ከም ዝሃደሙ ኣፈኛታ ቤተ ክርስቲያን ንጋዜጠኛታት ከም ዝሓበረ ተገሊጹ። እዞም ክርስቲያን ኤድ ሚሽነርስ ተባሂሎም ዝፍለጡ ጉጅለ ካብ ወርሒ ጥቅምቲ ሒዞም ኣብ ትሕቲ ማሕዩር ተጨውዮም ከም ዝጸንሑ ይንገር። ጨወይቶም ድማ ፈለማ ነፍሲ ወከፎም ናይ 1 ሚልዮን ዶላር ትሕጃ ከም ዝሓተቱ እውን እቲ ዜና ኣረጋጊጹ። ምዕበያ ዘኻትም እናበጽሑ እናሓለውን ብጠቕላላ 17 ሚስዮናውያን ቤተሰቦምን ተጨውዮም ምንባሮም ዝገለጸ ኣገልግሎት ዜና ቢቢሲ፣ ሓሙሽተ ካብዚኣቶም ኣቐዲሞም ተፈቲሖም ምንባሮም ወሲኹ ዘመልከተ ኮይኑ፣ ዛንታ እዞም ሚስዮናውያን ኣብ ሃገረ ሃይቲ እናበርከተ ይመጽእ ንዘሎ መጭወይቲ ሰባት ናብ ኣህጉራዊ ኣቐልቦ ክመጽእ ከም ዝደረኸ እውን እቲ ዝተረኸበ ዜና ኣመልኪቱ ኣሎ። ማዕበል ለበዳ ኦሚክሮን ኣብ መላእ ዓለም ይስፋሕፍሓሉ ብዘሎ እዋን፣ ሃገረ እስራኤል ራብዓይ ብልቃጥ ክታበት ኮቪድ እትህብ ፈላመይቲ ሃገር ንምዃን ትቀራረብ ምህላዋ ካብ ቴል ኣቪቭ ዝወፀ ሓበሬታ ኣረጋጊጹ። ክኢላታት ጥዕና እስራኤል ንልዕሊ 60 ዓመት ዝዕድሚኦም ሽማግለታት ሰራሕተኛታትን ጥዕና እታ ሃገርን ራብዓይ ብልቃጥ ክታበት ክወሃቡ ከም ዝግባእ ይገልጹ ከም ዘለዉ እውን ቀዳማይ ሚኒስትር እታ ሃገር ናፍታሊ በነት እውን ነቲ ውጥን ብሓጎስ ከም ዝተቐበሎ፣ ሰብ መዚ እታ ሃገር ድማ ነዚ ክዳለውሉ ከም ዝሓተተ ተነጊሩ ኣሎ። ትማሊ ሰሉስ ሓደ እስራኤላዊ ብለበዳ ኦሚክሮን ተለኺፉ ህይወቱ ድሕሪ ምሕላፉ እያ እታ ሃገር ኣብ ከምዚ ዝበለ ውሳነ በጺሓ ዘላ ክብል እቲ ዜና ወሲኹ ገሊጹ። ኣብ እስራኤል ዛጊት 340 ዝኾኑ በዚ ሓድሽ ኦሚክሮን ቫይረስ ከም ዝተለኽፉ ሕሙማት ምህላዎምን ሚኒስትሪ ጥዕና እታ ሃገር ዝገለጸ ኮይኑ፣ እዚ ራብዓይ ዙር ክታበት ናይ ምሃብ ውጥን ብላዕለዎት ሰብ መዚ ጥዕና እታ ሃገር ፍቓድ ክረክብ ትጽቢት እኳ እንተሎ፣ ሰባት ሳልሳይ ብልቃጥ ክታበት ድሕሪ ምውሳዶም ኣብ ራብዓይ ወርሖም እዚ ክታበት ክወስዱ ከም ዝተፈቕደሎም ቤት ጽሕፈት ቀዳማይ ሚኒስተር በነት ቢቢሲ ኣብ ዝሃቦ ሓበሬታ ኣመልኪቱ ኣሎ። ዝኸበርኩም ተኸታተልቲ መደብና፣ ክሳብ ሕጂ ክትከታተልዎ ዝጸናሕኩም ናይ ሎሚ ዕለት ዜና ሃርሞኒ እዩ። ንምክትታልኩም እንዳመስገንኩ፣ ብስም ኩሎም ኣብ ስቱድዮ ዘለዉ መሳርሕትና ንምክትታልኩም እንዳመስገንኩ፣ ዝመጽእ ዘሎ ዓርቢ መዓልቲ ድሮ ልደት ስለ ዝኾነ ናይ ዜና ፈነወ ኣይክህልወናን እዩ። ብኻልእ ፈነወታትን ናይ ሓበሬታ ፈነወን ግን ክንፍኑ ምዃንና እንዳዘኻኸርኩ፣ መጀመርያ ናይ ዝመጽእ ዘሎ ሰሙን ሶኒ መዓልቲ ናይ ዜና መደብና ክንምለስ ኢና። ንኹልኹም ኣመንቲ ክርስትና ንበዓል ልደት ፈረንጂ እተኽብሩ ተኸታተልቲ መደብና ርሑስ በዓል ልደት እንዳበልና ንሎሚ ዘዳለኽዎ ዜና በዚ ወዲኤ ኣለኹ። ብሩኽ ቅንያት በዓላት ክኾነልኩም እንዳተመነኹ ሶኒ ስጋብ ንራኸብ ሰላም፣ ደሓን ኣምስዩ።